ኣይትተሓለል ነቲ ዕሱብ ዘኽታም ምባል ድማ ዝለመደ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ኣብ ዘዘለኹሞ ሰላምኩም እናተመነና፣ ንሎሚ ፕሬዚደንት ኢሳያስ ኣፈወርቂ ጎደቦናን ዞባናን እንታይ ክኸውን ኣሎ ብዝምልከት ዘካየዶ ቃለ መሕትት ንገለ ክፋሉ ብልሳኑን ንገሊኡ ድማ ጾሚቕና ዘዳለናዮን ትሕዝቶ እዩ ክህልወና። ነዚ ትሕዝቶ እዚ ናብ ኩሉ ኤርትራውን ፈታዊ ኤርትራን ግዱሳትን ምእንቲ ክባጻሕ ብወገንኩም ከምቲ ኩሉ ግዜ እንብሎ ብዓቢኡ ነዛ ቻነልና ሳብስክራይብ ክትገብርዋ፣ ኣብ ርእሲኡ ድማ ላይክን ሼርን ብምግባር ንስራሕና ክትተሓጋገዙና ንላበወኩም። ሕጂ እምበኣር ናብቲ ናይ ፕሬዚደንት ኢሳያስ ኣፈወርቂ ትሕዝቶ ቃለ መሕትት ክንሰግር ኢና። ኣቕራቢ ኤፍሬም ግደ፣ ሰናይ ምክትታል። ዘይደክም ዘይጎድም በዓል ሕድሪ በሊሕ ጉራዴ፣ ኣይትተሓለል ነቲ ዕሱብ ዘኽታም ምባል ድማ ዝለመደ። እቲ ዝተዳቐቐ ጭፍራ ወያነ ኣብ ኢትዮጵያ ንዝሓለፈ 30 ዓመታት ዘርእይዎ ዝኸደ እሾኽ ኣዝዩ ኣዝዩ ብዙሕ እዩ። እቲ ዝኸፍአ ድማ ንብሔራት ኢትዮጵያ ንቁልቁል ሕድሕዱ ኣተፋኒኑ ንነዊሕ ዝኸይድ በሰላን ጽልእን ዘርእዩሎም ከይዱሎም። እዚ ጃንዳ እዚ ኣብ ዝሓለፈ 27 ዓመታት ናይ ስልጣኑ ንኢትዮጵያ ጎዛዝዩ ንምግዛእን ሃብቲ ናይቲ ሃገር ምስ ወጻእተኛታት ዕሱባትን ገበትን ብምዃን ንምምዝማዙን ዝተጠቕመሉ ሰይጣናዊ ብልሓት ድማ እዩ ነይሩ። እንሆ ሎሚ እታ ብቁጠባ ንኸይትስጉም ብእገዳታት ዝተሓለኸት ኤርትራን ህዝባን ዘለዎም ሰላምን ርግኣትን ብመንጽር እቲ ጃንዳ ወያነ ኣብ ህዝቢ ኢትዮጵያ ዝዘርኦ እሾኹን ንሱ ዘስዓቦ ሕድሕድ ምቅትታል ብሔራትን ጸሊም ጽልእን ክረአ እንከሎ፣ ሃገርና ኤርትራ ምድረ ገነትን ምድረ ሰላምን እያ። ሃገርና ዘለዋ ጸጋ ሰላምን ርግኣትን ብመንጽር ናይ ወያነ ዝነበረት ኢትዮጵያ ጥራሕ ዘይኮነ፣ ብደረጃ ኣፍሪቃን ዓለምን ክረአ እንከሎ እውን ውህደትን ሰላምን ናይ ኤርትራ ተማህሊልካ ዘይርከብ እዩ። እቲ ብሰንኪ ማሕለኻታት እገዳ ሃገራት ምዕራብ ከምቲ ዝድለ ዘይሰጎመ ቁጠባና ድማ ምስ ምብቃዕ ኢድ ኣእታውነት ናይ ሃገራት ምዕራብ ሕጂ ቦሎኽ ኢሉ ከም ዝስውድ ጥርጥር የለን። ምኽንያቱ ኤርትራ እቲ ቀንዲ ረቋሒ ምዕባለ ዝኾነ ሰላምን ርግኣትን ንነዊሕ ዓመታት ዝጨበጠትን ኣብ ድልዱል ሰረት ዘንጸፈቶን ብምዃና፣ ጎኒ ጎኒ ድማ ህርኩት ህዝብን ሓያል መሪሕነትን ስለ ዘለዋ፣ ከምቲ እትደልዮ ብፖሊሲታታ እናተመርሐት ኣብ ዝሓጸረ እዋን ነቲ ቀደም ትብሎን ትምንዮን ዝነበረት ተምሳሌት ሲንጋፖር ናብ ጎደንኡ ዘይትምርሸሉ ምኽንያት የለን። ኣብ ርእሲ እዚ መንግስትን ህዝብን ኤርትራ መስዋእቲ እናኸፈሉ ዋላ እውን እናጠመዩ ናይ ሃገሮም ጸጋታት ባሕሪ፣ መሬት፣ ዕደናን ካልእን ከም ብሌን ዓይኖም ብጽፉፉን ብድንጉሉን ዓቂቦሞ ሳላ ዝጸንሑ፣ ሕጂ በቲ ዝግብኦ መገዲ ንምምዝማዙ እቲ ጸላም እናተገልሀ፣ እቲ ብርሃን ድማ እናተኾልዐ ይመጽእ ስለ ዘሎ፣ ጉዕዞ ምዕባለ ብዝለዓለ ሕምባበ ክኸይድ ትጽቢት ናይ ኩሉ ኤርትራዊ እዩ። ነዚ ድማ ህዝብን መንግስትን ኤርትራ ብቐደሙ እውን ደለይቱ ስለ ዝነበሩ እጅጌኦም ሰብሲቦም ተዳልዮምሉ ኣለዉ። ኣብ ጎደቦና ዘለዋ ሃገራት ሰላም ኮይነን ብሓባር ምስ ኤርትራ ክምርሻ ድማ ተስፋ ኤርትራውያን ኣዝዩ ልዑል እዩ። ናብቲ ሬሳ ዝኾነ ጉዳይ ናይቲ ንባዕሉ ኣብ ጉዕዞ መኸተ ናብ ሬሳ ዝተቐየረ ጃንዳ ወያነ ዘርእይዎ ዝኸደ እሾኽን ኣብ መንጎ ብሔራት ኢትዮጵያ ዝዘርኦ ጸሊም ጽልኢ ንምምሓው ግዜ ዝወስድ እኳ እንተኾነ፣ ምስ ግዜ ምጽፋፉን ምጽራዩን ግን ፍጹም ኣይተርፎን እዩ። ፕሬዚደንት ኢሳያስ ኣፈወርቂ ንእከይ ተግባራት ወያነ ኣብ ልዕሊ ህዝብን ብሔራትን ኢትዮጵያ ካብ ፈለምኡ ከተያ ክግበረሉ ተዛሪብሉ ከም ዝነበረ እውን ኣብ ቃለ መሕትቱ ጠቒስዎ ነይሩ እዩ። ብልሳኑ፣ ሓደ ክንርስዖ ዘይብልና ኩሉ ግዜ ምስ ታሪኽና ናይ መረዳእታ ጸገም የብልናን። ኣብ ውሽጢ ዝሓለፈ ሰለስተ ወለዶታት ግን ንህይወትና፣ ንህይወት ናይቲ ህዝቢ፣ ናይቲ ሃገር ብቐጥታ ጠንቂ ናይ ሃስያ ክኸውን ዝጸንሐ ናይ ኢትዮጵያ ኩነታት እዩ። ምናልባት ካብ ድሕሪ ካልኣይ ኲናት ዓለም ኣብ ተቐያየርቲ መንግስታት ወከልቲ ናይ ግዳም ኣጀንዳታት ዝነበሩ ዝመጸ ምዕባሌታት ክንዛረብ ንኽእል። ስለዚ ናይ ኢትዮጵያ ኩነታት ብቐጥታ ምልከተና እዩ። ብቐጥታ ምልከተና ማለት ኣብ ዘየድልየና ጉዳይ ኢድና ነእቱ ማለት ዘይኮነ፣ እቲ ሓደጋ ካብኡ ስለ ዝመጻና ኩሉ ግዜ ብዘይ ምኽንያት፣ ብዘይ ኣበስናሉ፣ ብዘይ እንደልዮ መገዲ ስለ ዝመጻና ኣብኡ ዘሎ ምዕባሌታት ናይ ብሓቂ ኣገዳሲ እዩ። እዚ ሕጂ 20 30 ዓመታት ዝወሰደ ዝሰረተ ኤትኒካዊ ምትፍናን ቀሊል ሓደጋ ኣይኮነን። ኣብ ውሽጡ ብዙሕ ዘረባታት ክዝረብ ይከኣል እዩ። ኖ፣ ከምዚ ተኾነ ሓይሽ፣ እዚ ከምዚ ተመረጽና ሓይሽ፣ መንግስታዊ ስርዓት ፖለቲካ ምቕያር፣ ማእለያ ዘይብሎም ጉዳያት ክመጽእ ይኽእል እዩ። ሕጂ እናረኣናዮ እናፈለጥናዮ ዝመጽእ ሓደጋ እዩ። ብኸመይ እንድሕር ተባሂሉ፣ መጀመርያ ተወዲኡ ዝሑል ኲናት ኣብ ኢትዮጵያ ለውጢ መጽእ ኣሎ ተባሂሉ፣ ናይ 92 ኮንፈረንስ ዝዝከረኒ፣ ኣነ ኣብ ኣዲስ ኣበባ ኮንፈረንስ ተገይሩ ተሳቲፍና። እንታይ እቲ ክመጽእ ዝኽእል ለውጢ፣ በንጻር ናይ ነቕርቦ እማመታት፣ በንጻር ናይ ነቕርቦ ምኽርታት እዩ ክኸይድ ጸኒሑ ኩሉ እቲ ምዕባሌታት። በብናትካ ጣቋ ናትካ ምስምሳት እናፈጠርካ ማለት እዩ። ናይዚ ኤትኒካዊ ምትፍናን ከይመጽእ፣ ከይመጸ ከሎ ሰሪሕናሉ ኢና። ንጃህራ ንምንያት ኣይኮነን። ሓደ ብሓደ ብዝርዝሩ፣ ሰዓት ብሰዓት፣ መዓልቲ ብመዓልቲ፣ ሰሙን ብሰሙን፣ ፍጻሜ ብፍጻሜ ንፈልጦ ጉዳያት እዩ። ኣየድልን እዩ ከምዚ ዓይነት ኣቀዋውማ። ኣነ ናይ መጀመርያ እቲ ዝዝከረኒ፣ እቲ ቅዋም ምስ ተነድፈ፣ ቅድሚ ካልኦት ሰባት ምርኣዩ ርእየዮ። ርእይቶይ ክህበሉ ተሓቲተ፣ 94 ክልተ ግዜ፣ ሳልሳይ ግዜ እውን ደጊመ ኣንቢበዮ፣ ሃይላይት እናገበርኩ። እዚ መወዳእታ ንህዝቢ ኢትዮጵያ ዝኸውን ቅዋም ኣይኮነን። ክኸውን እውን ኣይኽእል። ምኽንያቱ ብምስምስ ናይ መሰል ርእሰ ውሳኔ ንሕብረተሰብ ኣብ ኤትኒክን ኣብ ብሄርን ኣብ እንዳታት ክትፈላልዮ ዝከኣል ኣይኮን። ናብኡ ዘምርሕ እዩ። እቲ መርሓ ጎደና ብመሰረት ናይቲ ንድፊ እንተሪኢኻዮ ኣየብልን። ኣይከውንን እዩ። እዚ ንህዝቢ ኢትዮጵያ ድማ 94 መጀመርያ ምርጫ ከይተኻየደ 95 እዩ። ምስናይ ለበዋ፣ ምኽንያቱ ቀጥታ ንዓይ ዝምልከተኒ ጉዳይ ስለ ዘይኮነ፣ ቅድሚኡ ብዝነበረ ምኽንያት ስለምንታይ ዘይንዛረበሉ፣ እዚ ክኸውን ኣይኽእልን እዩ። የለን ተባሂሉ ኣንጻር እቲ ሽዑ ዝነበረና መርገጺ ከይዱ። ፈደራላዊ ዴሞክራሲያዊ ዝበሃል ቅዋም እዩ መጺኡ ማለት እዩ። ንህዝቢ ምብትታን፣ ንህዝቢ ምትፍናን፣ ነንሓድሕዱ ምውጋእ ከም ዝኣመሰለ፣ ከምዚ ዝኣመሰለ ገበን ከይመጸ ከሎ ክእለ ነይርዎ። ዳሕራይ ኣብ ልዕሌና ዝተወሰነ ወይ ተበየነ ሸርሒ እውን ካብኡ እተበገሰ እዩ። ምኽንያቱ ናይ ዶብ ሽግር፣ ናይ ባድመ ሽግር ክመጽእ እንታይ ምኽንያት ኣለዎ? ብዘይካ ነቲ ዝተወስደ ሕርያ ኣብ ኢትዮጵያ በታቲንካ ንኢትዮጵያ ክትቆጻጸር ትኽእል ኢኻ ዝብል ፍልስፍና ምስኡ ዝኸይድ ኣተሓሳስባ እዩ ነዚ ናይ ዶብ ሽግር ኣምጺዎ። ዶብ ሽግር ዝበሃል ኣይነበረን። ዶብ ንሕና ኣይነበርናሉን፣ ክሕንጸጽ ከሎ ዝሓንጸጽዎ ሓንጺጾሞ ከም ዝውረስ ወሪስናዮ። ኣብኡ ዘባእስ ምኽንያት እውን ኣይነበረናን። እቲ ቀንዲ ጠንቂ ናይ ከምዚ ዝኣመሰለ ጸገም ግን ኣብ ውሽጢ ኢትዮጵያ ዝነበረ ኣጀንዳ ናይ ሓደ ጸቢብ ጃንዳ እዩ። ወሰን ኣብሎም ዶብ ክሳገሩ ዘይኣመነ ሻምብቆ ብረት ዓለም ኣልብሶ ሕፍረት እቶም ዘማማ ዘይመሃሩ ወሰን ኣብሎም ዶብ ክሳገሩ ወሰን ወሰን ወሰን። ርግእ ኢሉ ዓቕሊ ብምግባር ንቃለ መሕትት ፕሬዚደንት ኢሳያስ ኣፈወርቂ ዝተኸታተለ ሰብ ብዛዕባ ውሽጣዊ ጉዳያትና፣ ጉዳያት ኢትዮጵያን ሱዳንን ብፍላይ፣ ብዛዕባ ዞባና ብሓፈሻ ድማ ብዙሕ ነገር ክቖልብ ይኽእል እዩ። ፕሬዚደንት ኢሳያስ ካብቲ ብቐጻሊ ዝደጋግሞን ሰላም ኣብ ሃገርናን ዞባናን ክህሉ እንተኾይኑ፣ ሰላማዊ ጎደቦን ዞባን ምፍጣር ኣገዳስን ወሳንን ምዃኑ እዩ። ኣብ 2018 ኣብ መንጎ ኤርትራን ኢትዮጵያን ዝነበረ ደበና ኣይ ሰላም ኣይ ኲናት ተገሊሁ፣ ኣብ መንጎ ክልቲኡ ህዝብታት ሰላም ምስ ሰፈነ፣ ብዓቢኡ ህዝብታት ኤርትራን ኢትዮጵያን ሓጎሶም ክገልጹ እንከለዉ፣ በዚ ናይ ክልቲኡ ህዝብታትን ናይዚ ዞባና ህዝብታትን ሰላም ዘይሕጎሱን ዝጉህዩን ግዳማውያን ሓይልታት ድማ ነቲ ዝመጸ ሰላም ክዘርጉ ሕዩኽ ከም ዝብሉ ፕሬዚደንት ኢሳያስ ኣፈወርቂ ዳሕዲሕዎ ነይሩ እዩ። ኤርትራ፣ ኢትዮጵያን ሶማልን ናይ ሽርክነትን ምሕዝነትን ውዕል ሰላም ምስ ከተማ፣ ብወገን ሃገራት ኣውሮጳን ሃገራት ምዕራብን ዝነበረ ሸበድበድን ነቲ ውዕል ሰላም ንምዝራግ ዝኣልምኦ ዝነበራ ሸርሕን እውን ኩሉ ዘስተብህሎ ዝነበረ እመስለኒ። ሓደ ኣውሮጳዊ ላዕለዋይ በዓል ስልጣን ኣውሮጳዊ ሕብረት ንስምምዕ ኤርትራ፣ ኢትዮጵያን ሶማልን ምስ ሰምዐ ከም ዝሰንበደን ነዚ ውዕል ሰላም ክብተን ከም ዘለዎን ሽዑ ኣብቲ እዋን እቲ ኣዳዕዲዑ ከም እተዛረበን ዝዝከር እዩ። ህዝባዊ ግንባር ንሸርሕታት ሃገራት ምዕራብ ድሕሪ ናጽነት ዘይኮነስ ቅድሚ ናጽነት ኣትሒዙ እዩ ኣስተብሂሉሉን ተመኪሩሉን። ድሕሪ ናጽነት ድማ ብዝያዳ ስለ ዝተመኮረሉ፣ ጎኒ ጎኒ እውን ሰላም ጎደቦናን ዞባናን ንኤርትራ ሰላምን ቅሳነትን ዝህብ ምዃኑ ስለ ዝተመኮረሉን፣ መንግስቲ ኤርትራ ንሰላም ጎደቦ ካብ እግሪ ተኽሉ ከም ዝሰርሓሉ ዝፍለጥ እዩ። ፕሬዚደንት ኢሳያስ ኣፈወርቂ እውን ብዛዕባ እዚ ኣብዚ ቃለ መሕትቱ ኣስፊሑ ጠቒስዎ ኣሎ። ምስቲ ናይ ኤርትራን ኢትዮጵያን ምሕዝነትን ሰላምን ብምትእስሳር ንመጻኢ ኩነታት እዚ ዞባ እንታይ ክመስል ከም ዝግብኦ እውን ኣብሪህዎ እዩ። ግዳማዊ ሓይልታት ግን ከደምቲ እናኸተቡ ንኸባቢ ቀርኒ ኣፍሪቃ ካብ ቀደም ኣትሒዞም ክሕምስዎ ከም ዝጸንሑ፣ ኤርትራ ኸኣ ነዚ ዝሓለፈ 80 ዓመታት ግዳይ ኮይና ከም ዝጸንሐት፣ ሳላ መንግስትን ህዝብን ኤርትራ ዝመከቱ ግን ነዚ መኸተምታ ከም ተገብረሉ እዩ ፕሬዚደንት ኢሳያስ ዝገልጾ። ካብ ልሳን ፕሬዚደንት ኢሳያስ ንስማዓዮ። ንምዝኽኻር ዝኣክል ብናይ 80 ዓመት ታሪክ ክትወስዶ ትኽእል ኢኻ። ብናህና ዓይኒ ክንሪኦ ክንመዝኖ እንድሕር ኮይና፣ ትርጉሙ እውን ኣጸቢቕና ክንፈልጥ እንድሕር ኮይና፣ ንምንታይ እዩ ተጻብኦታት? እንታይ ምኽኑይነት ኣለዎ? ብኸመይ ክትገልጾ ይከኣል? ክሳብ ክንድዚ ንሰለስተ ወለዶታት ዝኸደ ቀጻሊ ዘይምኽኑይ ተጻብኦታት መኸተምትኡ ድዩ ኣይመኸተምትኡን ኢልካ ክትዛረብ እንድሕር ኮይንካ፣ ከቢድ መስዋእቲ ተኸፍሎ፣ ነዊሕ ተመክሮ ተቐስመሉ፣ ዘየድሊ ተጻብኦታት። ንዓ ጥራይ ንበይና ናይ 20 ዓመት ኢልና እንድሕር ወሲድናያስ፣ ናይ 20 ዓመት ተጻብኦ እንታይ ምኽኑይነት ነይርዎ? ከም መቐጸልታ ናይቲ ቅድሚኡ ዝነበረ ንናይ ግዳም ዞባውን ዓለማውን ስትራቴጂያዊ ረብሓታት ከገልግል ተባሂሉ እተስገደደ ፖለቲካታት፣ ንዕኡ ኸዓ መጋበርያ ዝኾኑ ሓይልታት ኣብ ዞባና ብቐንዱ ካብ ኢትዮጵያ ነቲ ተጻብኦታት መመሊሶም የጓሃህርዎ፣ ብዘይ ምኽንያት ምስምስ እናፈጠሩ ይቕጽልዎ። ደም ይፈስስ፣ ጽልኢ ይስረት፣ ቀጻሊ ቅልውላዋት ይመጽእ። እዚ ኸዓ ንገዛእ ርእሱ ከም ዓንኬል እናኸደ እናመጸ ነዚ ከባቢ ከሳቕዮ እዩ ጸኒሑ። 20 ዓመታት ኢልና እንድሕር ኣሕጽር ኣቢልና ክንዛረበሉ ኮይንና፣ ናይ ዶብ ግጭት ባድመ ኢልና ክንዛረብ ንኽእል ኢና። ስለምንታይ መጺኡ? ካብ ቀደሙ ከምኡ ዝኣመሰለ ተጻብኦ ከበግስ ዝኽእል ናይ ታሪኽ ኩነት ነይሩ ወይ መረሓሓቕን መባእስን ምኽንያት ነይርዎ ዲልካ፣ ሕጂ ተመሊስካ ክትሪኦ ከለኻ ትርጉም ዘይብሉ ተጻብኦ እዩ ነይሩ። በቲ ናይ ቀደም ኣተዓቓቕና ናይ ግዳም ስትራቴጂያዊ ረብሓታት ዘገልግል ተባሂሉ ዝተስገደደ ድሕሪ ካልኣይ ኲናት ዓለም ዝመጸ ህዝቢ ኤርትራ ናጽነቱ ከም ኩለን ብመግዛእቲ ተመስሪሐን ዝተሰርሓ ወይ እተወደባ ሃገራት ናቱ መሰል ክረክብ ስለ ዘይከኣለ ብኩሉ ጉዕዞ ከይዱ። መን እዩ ወሲንዎ እንድሕር ተባሂሉ ናይ ደገ ናይ ግዳም ሓይልታት ስለ ዝወሰንዎ እዩ። ናይ ግድን ክንቃለስ ሓርነትና ክነረጋግጽ ነዊሕ ጉዕዞ፣ ነዊሕ ብዙሕ መስዋእቲ ተኸፊሉና ንዛረብ ንኽእል። ዝሑል ኲናት ምስ ተወደአ ኣብዚ ሓድሽ ዘመን ድሕሪ ዝሑል ኲናት ምስ ኣተና እዚ ሽግር እዚ የድልየና ነይሩ ድዩ? ሕጂ ናይቲ ሽዑ ዝነበረ ፍጻሜታት እውን ተመሊስካ ተሪኢኻዮ ንዓና ትርጉሙ ይረኣየናን ነይሩ። ምናልባት ናይ ግዳም ረብሓታት ከገልግል ይኽእል ኢልካ ትዛረብ ትኽእል፣ ግን ኣዝዩ ጸቢብ ኣዕናዊ ስነ ኣእምሮን ኣተሓሳስባን ዝደረኾ ግጭት እዩ ነይሩ። ብመጠን ናይቲ ዝተኸፍለ ክሳራ፣ ብመጠን ናይቲ ዝጠፍአ ዕድል ወይ ዝተኸተሎ ዕንወት ብኡ ክትመዝኖ ዝከኣል ኣይኮነን። መዓልቲ በሊዑ፣ ኣብ መወዳእታ ግን ሓደ ናይ ህዝቢ ኤርትራ ጽንዓትን መኸተን መግትኢ ሓደ ገታኢ ረቋሒ ነይሩ። ኣብ ውሽጢ ኢትዮጵያ እንታይ ረብሓታት ኣኸቲሉ? ዋላ ሓንቲ። ናይ ሓደ ጸቢብ ጃንዳ ረብሓታት ዘይኮይኑ ንህዝቢ ኢትዮጵያ ብሰፊሑ ካብ ምብራቕ ንምዕራብ፣ ካብ ሰሜን ንደቡብ ዝውክል እውን ስለ ኣይነበረን። ግዜ ግን ነዊሕዎ፣ ነዊሕዎ። ምኽንያቱ ብዘይካ ዘቤታውያን ተዋሳእቲ ናይ ግዳም ተዋሳእቲ እውን ስለ ዝተሓወስዎ እናተሓላለኸ እናተሓላለኸ ኣዝዩ ከቢድ መስዋእቲ ምስ ገፊሕ ዕድል ኣጥፊኡ። ኣብዚ ሕጂ 2018 ክፍላስ ናይ ቅድሚኡ ዝነበረ ምዕባሌታት ውጽኢት እዩ። ምኽንያቱ ቅቡልነት ኣይነበሮን። ህዝቢ ኤርትራ ርጉጽ ተቃውሞ መኸተ ነይርዎ ክንብል ንኽእል። ኣብ ውሽጢ ኢትዮጵያ ተቐባልነት ኣይነበሮን። ምናልባት ብተፈላለዩ ናይ ግዳምን ዘቤታውያን ረቋሒታት ኣብ ኢትዮጵያ ዕምሪ መጢጡ ክትብል ትኽእል፣ ግን ኣብ ውሽጢ ህዝቢ ኢትዮጵያ ዝኾነ ይኹን ረብሓ የኸተለን። ናይ ኢትዮጵያ ዳይናሚክስ እቲ ድሕሪ ዝሑል ኲናት በዚ ጸቢብ ጃንዳ ዝተኣታተወ ሜላ ሃስያ ኣውሪዱ እንተተባሂሉ እቲ ዝኸፍአ ሃስያ ኣብ ኢትዮጵያ ዘምጽኦ ሃስያ እዩ። ዝተፈላለየ ምስምሳት፣ መሰል ርእሰ ውሳኔ ብሄራት፣ መሰል ውሳኔ ናይ ዝኾነ ሽም ሂብካ ተኸተለ። ኣብ ውሽጢ ኢትዮጵያ ቁልቁላዊ ምትፍናን፣ ቨርቲካል ፖላራይዜሽን ናይ ሕብረተሰብ ኣምፂኡ። ሃገራት ድሕሪ ምስልሳል መግዛእቲ ናብ ሃገር ምህናፅ ወይ ናብ ኔሽን ቢልዲንግ ክሰጋገራ ከለዋ፣ ነቲ ካልቸራል ዳይቨርሲቲ ወይ ድማ ባህላዊ ብዙሕነት ናብ ዝሓሸ ናይ ምቅርራብ፣ ናይ ምውህሃድ፣ ናብ ሓድነት ዘምርሕ መስርሕ እዩ፣ ባህርያዊ ኣከያይድኡ። ንዕኡ ንድሕሪት መሊስካ ኣብ ሕብረተሰብ ምትፍናን ከተምጽእ፣ ሞቓኡ ናብኡ ኸኣ ናብ ዝጸበበ ፖላራይዜሽን ምትፍናን ምኻዱ፣ እቲ ዝዓበየ ሃስያ እዚ ሕጂ ንሪኦ ዘለና ናይ ኢትዮጵያ ኩነታት ክመጽእ ከሎን ክምዕብል ከሎን ምናልባት ኣየስተባህለሉን ነይሩ እቲ ሕብረተሰብ። ኣብ መወዳእታ ግን ዝተፈላለየ መመላኽዒ ሽም እናተዋህቦ ነቲ ሕብረተሰብ ኣብ ኣዝዩ ሕማቕ ኩነታት የውዲቕዎ። ኲናት ጥራይ ኣይኮነን። ኤትኒካዊ ምትፍናን ናብ ትካላዊ ቅርጺን ኣወዳድባን ደፊእኻ ኣብ ሕብረተሰባት ነንሓድሕዱ ከም ዝጻላእ፣ ብጎቦ ዓይኒ ከም ዝጠማመት፣ ከም ዝበኣስ ክትገብር ካብኡ ዝኸፍእ ዕንወት ናይ ሃገራት የለን። ሓንሳእ ሰለሎ ምስ ኣተወ እውን ክትፍውሶ ቀሊል ነገር ኣይኮነን። ሕጂ ኣብ ኢትዮጵያ ዘሎ ብብዙሕ መልክዓት ክንገልጾ ንኽእል፣ ኣብ መወዳእታ ግን ይኣክል ክበሃል ነይርዎ። ብናህና ቋንቋ ጌም ኦቨር እዩ። ብናይ ህዝቢ ኢትዮጵያን ናይ ኢትዮጵያ ናይ ፖለቲካ መራሕትን ግን ይኣክል፣ ይኣክል፣ ከምዚ ጌርካ ክትቅጽል ኣይትኽእልን ኢኻ። እቲ ዝማዕበለ ስምዒታት ዝገልጽ እዩ ነይሩ። ብኸመይ ኣርቲኩሌት ትገብሮ፣ ብኸመይ ኣራቒቕካ ትገልጾ ካልእ ኣርእስቲ እዩ። ግን ናይ ህዝቢ ወይ ናይቲ ሃገር ዘይቅቡልነት፣ ዘይርድየት ነቲ ዝነበረ ኩነታት እዩ ኣምጺእዎ። ዘይርድየት ስለ ዝነበረ ነቲ ዝሓለፈ ምዕባሌታት 20 ዓመት ንበሎ፣ ልዕሊ 20 ዓመት ይኹን፣ ዘይምኽኑይ ጽልኢ ኣብ መንጎ ህዝብታት ክትፈጥር፣ ኣብ መንጎ ህዝቢ ኤርትራ፣ ኣብ መንጎ ህዝቢ ኢትዮጵያን ብዝተፈላለየ ምስምሳት፣ እሞ ኸኣ ናይ ኢትዮጵያ እውን እምነትን ስምዒትን ዘይብልካ፣ ካብኡ ናብኡ ኣብ ውሽጢ ኢትዮጵያ እውን ክጥዕመካ ምእንቲ ኢልካ፣ ነቲ ህዝቢ ኣብ ምትፍናን ገጽካ ደፊእካ ዝኸይድ ዝነበረ መስርሕ፣ ዝኾነ ሰብ ብኣእምሮ ዘለዎ ክቕበሎ ዝኽእል ኣይኮነን። እዚ ኣብ ውሱን ታሪኻዊ ግዜ ሕርያ ስለ ዝሓትት፣ እቲ ሕርያ ተወሲዱ ሽዑ። እዚ ማለት ግን ኣኸቲሙ ኩሉ ነገር ተወዲኡ ማለት ኣይኮነን። ሕጂ ተመሊስና ድሕሪኡ ኣብ ውሽጢ ዝሓለፈ ዓመትን መንፈቕን ናብ ከመይ ገጹ ማዕቢሉ እንድሕር ኢልና፣ ጌም ኦቨር፣ ጸወታ ኣብቂዑ ተወዲኡ ኢልና። ግን ኣብኡ ኣይተኸተመን። ምኽንያቱ ንሱ ነቲ ረብሓ ኣለኒ ዝብል ዝነበረ ምስ መሻርኽቱ፣ ብኣገላልጻ ናይ እቲ ምዕባለ ጥፍሽና እዩ፣ ባንክራፕት። እቲ ኣይዲዮሎጂ ወይ እቲ ስነ ሓሳብ ወይ እቲ ዝነበረ ሜላ 20 ዓመታት ኣብ መንጎ ኤርትራን ኢትዮጵያን ጥራይ ዘይኮነ፣ ኣብ ውሽጢ ኢትዮጵያ ዝኸደ ምዕባሌታት ንገዛእ ርእሱ ነቲ ከም ዕላማ ወይ ከም ማኒፌስቶ ወይ ከም ፕሮግራም ኢሉ ዘተኣታተዎ ጸቢብ ጃንዳ ጥፍሽና እዩ። ስለዚ እቲ መስመር፣ እቲ ዕላማ፣ እቲ ፖለቲካ ጠፊሹ ተወዲኡ። እዚ ንገዛእ ርእሱ ናይ ጥፍሽና ኣተሓሳስባ ኣምጺኡ፣ ናይ ነዳይ ዓይነት ኣተሓሳስባ እዩ። ምስ ኤርትራ ሰላም፣ ምስ ኤርትራ ፍቕሪ፣ ምስ ኤርትራ ምሕዝነት ዕላማ እዩ። ዝፈጠሮ ስምዒት ነቲ ዝጸንሐ ዝሓለፎ ሰብ ስለ ዝፈልጦ፣ ንህዝቢ ኢትዮጵያን ንህዝቢ ኤርትራን እንታይ ነይሩ መልእኽቱ እንድሕር ኢልና ቀሊል ኣይኮነን። ካበይ ዝመጸ እዩ? ንድሕሪት ተመሊስካ ዝተዋህለለ ተመክሮ ስለ ዝነበረ። እዚ ናይ ነዳያን ሜላ ኣብ ውሽጢ እዚ ዓመትን ፈረቓን ዝረኣናዮ እንታይ እዩ? ሕራይ እስከ ሰላም፣ ፍቕሪ፣ ምሕዝነት ኢሉ ወሲኑ እንታይ ተተግቢሩ ካብኡ? ድሕር ናብ ዶብ ክንመጽእ ኮይንና ናይ ዶብ ሽግር ከመይ ተታሒዙ? ተወረ ልኡላዊ መሬት ናይ ኤርትራ ናጻ ክወጽእ ነይርዎ፣ ናብ ልኡላውነቱ ክምለስ ነይርዎ። እቲ ዓቢ ነገር ግን እቲ ተረኺቡ ዘሎ መኽሰብ ወይ ረብሓ ንክልቲኦም ህዝብታት ናብ ሓድሽ ጎደና ከእትዎም ስለ ዝኽእል፣ እቲ ብዘይ ምኽንያት ብምስምስ ዝተፈጥረ ናይ ዶብ ሽግር፣ እቲ ድሕሪኡ ዝነበረ ንዕኡ ድርኽ ፖለቲካ፣ ንዕኡ ድርኽ ስነ ሓሳብን እውን ጠፊሹ ስለ ዝኾነ፣ ኣብኡ ዘጨንቕ የብልናን፣ ንቕድሚት ክንርኢ ስለ ዘለና፣ ካብዚ ጀሚርና ብሃናጺ ዝኾነ ጽምዶ ክንቅጽል ኣለና እዩ እቲ ሕርያን። ዘይደክም ዘይጎድም በዓል ሕድሪ በሊሕ ጉራዴ፣ ኣይትተሓለል ነቲ ዕሱብ ዘፍታም ምባል ድማ ዝለመደ። ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለታት ብዝምልከት እውን ዝበሎ ነይሩ እዩ ፕሬዚደንት ኢሳያስ። ከም ናይ ዓመትን ፈረቓን ምዕባለ ወሲድና ግን ንሱ ብዙሕ ከሰክፈና ዘለዎ ጉዳይ ኣይኮነን። እቲ ዝያዳ ዘሰክፍ ኣብ ውሽጢ ኢትዮጵያ ክመጽእ ዝኽእል ምዕባለ እንታይ እዩ? ካብቲ ክየድ ዝጸንሐ ጎደና ወጺኻ ናብ ናይ ብሓቂ ጎደና ክእቶ ይከኣል ድዩ? ካብ ፈለማ ኣብ 2018 ክፍላ እቲ ስጉምቲ ምስ ተወስደ ካባና ኣይተሰወረን። ማለትሲ ናይቲ ብድሆታት ክብደት ምርዳእ ንዝኾነ ዝሓለፈ ብተመክሮ ክፈልጦ ዘጸግሞ ኣይኮነን፣ ቀሊል ነገር ኣይኮነን። ሳስተይነብሊ ብዘላቕነት እንተ ደኣ እዚ ተበግሶ ናይ ሰላምን ናይ ምሕዝነትን ክቕጽል ኮይኑ ከቢድ ጻዕሪ ዝሓትት ዓቐበት እዩ። ክትርድኦ ከኣ ክትክእል ኣለካ። ሓንሳእ ጽቡቕ ድልየት ከም ውሳኔ ስለ እተወስደ ኩሉ ነገር ጸርዩ፣ ኩሉ ነገር ተዓርዩ፣ ሽዑ ኣብ ከምኡ ዝኣመሰለ ግሩህ ኣተሓሳስባ ኣይኣተናን። በሊሕና ዘይኮነ ተመክሮ ስለ ዝመሃረና እዚ ጽቡቕ እዩ። ቀዳማይ ስጉምቲ እዩ። ኣብ መወዳእታ ግን ናበይ ኢና ክንከይድ? ከመይ ጌርና ኢና ክንከይድ? እምበኣር ንሕና ሕርያና ነዚ ኣብ ኢትዮጵያ ክመጽእ ዝኽእል ምዕባሌታት ክንድርዖ ክንክእል ኣለና ወይ ክንድግፎ ክንክእል ኣለና። ሕርያ ኣይኮነን። ካብ ታሪኽ ዝተምሃርናዮ ነገር እዩ። ምኽንያቱ ናይ ዝሓለፈ ጸገማት ገምጊምና፣ ደጊምና ደጋጊምና ኣብኡ ዘቆዝም ምኽንያት የብልና። ንሱ ሓሊፉ ተወዲኡ። እዚ ሕጂ ዘሎ ኩነታት ግን ብድሆታቱ ናበይ ገጽና ክንከይድ ከም ንኽእል ክሕግዘና ምእንቲ ዶብ ከምዚ ኮይኑ፣ ከም ዝተፈጠረ፣ ከም ዝተባህለ ዘይኮነ፣ እዚ ክስገር ክኽእል ኣለዎ። እዚ ክስገር ክኽእል ከኣ እቲ ብኢትዮጵያ ዘሎ ኩነታት ናብ ዝሓሸ ኣወንታዊ ምቅያር ክመጽእ ክኽእል ኣለዎ። ብኸመይ? ዝኾነ የዋህ እዚ ኣብ ዓመት ኣብ 2 ዓመት ዝውዳእ እዩ እንድሕር ኢሉኒ፣ ብኸመይ? ብኸመይ ክመጽእ ይኽእል? ናይ ብሓቂ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን ክመጽእ እንድሕር ኮይኑ፣ ናይ 80 ዓመታት ገዲፍና ናይ ዝሓለፈ 30 ዓመታት ጥራይ ገምጊምና፣ እቲ ንዕኡ ዝዘረግ ኩነታት ናብ ንቡር ክንመልሶ እንድሕር ኮይንና፣ እንታይ ክግበር ክከኣል ኣለዎ? ስለዚ ናብ ሰላም መጺኡ እዩ ኢልና ከይተዛረብና፣ ሰላም ሰሪሕኻ ተምጽኦ እዩ። ሰላም ከም ማና ዝወርድ ኣይኮነን። እቲ ዋና ነገር ሰላም ክንሰርሕ እንድሕር ኮይንና ግን ናይ ምሕዝነት ባይታ ክንፈጥር ክንክእል ኣለና። እዞም ጠቐስክዎም ብድሆታት ቀጸልቲ እዮም። ቀጻሊ ማለት እዚ ቀዲመ ዝጠቐስክዎ ንዕኡ ክሽርሕ ዝኽእል ዝተፈላለየ ዕድላት እናመዝመዝካ ምስ ናይ ደገ መሻርኽቲ። ስለዚ እዚ ሰዓት ሰዓት መዓልቲ መዓልቲ ዝመጽእ ዘሎ ኣቓልቦና ከይሰሓበ ወይ ኣቓልቦና ከየዝበለ ናህና ፎካስ ወይ ኣተኩሮ ኣብቲ ሃዋህውን ባይታን ናይ ምህናጽ መስርሕ ክኸይድ ኣለዎ ኢልና ክንጓዓዝ ጸኒሕና። ነዚ ግን ከም ንእሽቶ ቀሊል ነገር ወሲድና ኩሉ ከም ተፈትሐ ክንሕዞ ስለ ዘይከኣል እንታይ እቲ ክንፈጥሮ እንኽእል ናይ ምትሕግጋዝ ባይታ ብዙሓት ስጉምትታት ወሲድና ኣለና ክንብል ንኽእል። ነዚ ዝብሎ ዘለኹ ተሪር ባይታ ተዘይፈጢርናሉ ብሓደ ኢድ ዝውዳእ ጥራይ ኣይኮነን። ንሕና ናይ ገዛእ ርእስና ናይ ውሽጥና ኩነታት ኣይኮነን እቲ ዘገድስ። እዚ ኣብ ሰለስተ መድረኻት ክንሪኦ እንኽእል ኣብ ኢትዮጵያ ዝመጸ ምዕባሌታት እቲ ዝኸፍአ መልክዑ እዚ ናይ 30 ዓመታት ምዕባሌ እዩ። እዚ ከይተኣረመ እንከሎ ንሕና ንዓና ብቐጥታ ኣይምልከተና ንኸውን፣ ናታቶም ጉዳይ እዩ፣ ባዕላቶም ከም ድላዮም ገይሮም ወድእዎ ክንብል ንኽእል ኢና ከም መጎተ። ኣብ መወዳእታ ግን እቱ ግዳይ ናይ ኣብ ውሽጢ ኢትዮጵያ ዝመጽእ ፖለቲካዊ ምዕባሌታት ክንከውን የብልናን። ቀጻሊ ከኣ ናቱ ግዳይ ክንከውን የብልናን። ዝዓበደ ዝጠፈሸ ዘደምጾ ኣጀንዳ ንዕኡ ክንምክት ኢልና ክንቃለስ ኣይግብኣናን። ብምሕዝነት ነቲ ኣብ ኢትዮጵያ ክመጽእ ዘለዎ ለውጢ ክንሰርሓሉ ክንክእል ኣለና። ብዓቕምና ኣበርክቶ ክንገብረሉ ንክእል ኣለና። ጓኖት ኣይኮናን ኣብቲ ምዕባሌ። ንዓታቶም ዝምልከት ንዓቶም ልኡላዊ ጉዳይ እዩ። ናይ ውሽጦም ጉዳይ ከመይ ገይሮም ክፈትሕዎ ንዓታቶም ብቐጥታ ዝምልከት እዩ። መወዳእታ ግን ጽልዋ ይብሉን እሞ ንሕና ኣእዳውና ኣጣሚርና ክንዕዘቦ ኢና ኢልና ክንዕዘቦ ስለ ዘይንኽእል ብኡ ኢና ክንሰርሕ ጸኒሕና። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍታም ምባል ድማ ዝለመደ። ኣብ ኤርትራን ኢትዮጵያን ከባቢኤንን ዝመጸ ሰላም ንምዝራግ ናይ ግዳም ሓይልታት ዓቕሎም ዝጸቦም ስለ ዝኾነ ዓሪፎም ስቕ ስለ ዘይብሉ ኩሉ ግዜ ንቑሓት ክንከውን ከም ዝግባእ ድማ ኣልዒልዎ ነይሩ እዩ ፕሬዚደንት ኢሳያስ ኣፈወርቂ። ብፍላይ ኣብ ጉዳይ ኢትዮጵያ ብዙሓት ናይ ግዳም ሓይልታት ኢድ ኣእታውነት ከምኡ እውን ምውቓዕ ናይ ሓበሬታ ስለ ዘሎ ዓቕሊ፣ ትዕግስትን ምስትብሃልን ዝሓትት ምዃኑ እዩ ኣገንዚቡ። ቀለልቲ ቀለልቲ ፍታሓት ወይ ድማ ዓበይቲ ዓበይቲ ውፅኢታት ትምኒት ሒዝና ኣይተበገስናን፣ ብኸምኡ ክንብገስ ኣይንኽእልን። ምኽንያቱ ተመክሮ ዝመሃረና ትምህርቲ ስለ ዘሎ ንዕኡ ጎሲናዮ ክንከይድ ብስምዒትን ብጽቡቕ ድልየትን ጥራይ ኩሉ ነገር ተወዲኡ ኩሉ ነገር ተፈቲሑ ኢልና ክንከይድ ኣይንኽእልን። ከምኡ ስለ ዝኾነ እቲ ንሳቶም ዝገብርዎ ዘለዉ ብቐጥታ እናተኸታተልና ብቐረባ እናተኸታተልና ንሕና እጃም ክንገብር ክንክእል ኣለና። እቲ ካልእ ብደገ ዘሎ ነናቱ ኣጀንዳታት ኣለዎ፣ ነናቱ ረብሓታት ኣለዎ። እዚ ንድየት ዝብሎ ዘለኹ ኣብ ውሽጢ ኢትዮጵያ ዘሎ ጃንዳ ዘምጽኦ ጥራይ ኣይኮነን እቲ ጸገም፣ እቲ ናይ ደገ እዩ። ብደገ ዓቕሉ ዝጸበቦ፣ እዚ ዝምድና እዚ ጽቡቕ ካይምዕብል ምእንቲ፣ ከመይ ጌርካ ተታፋንን፣ ከመይ ጌርካ ተጣቑስ፣ ከመይ ጌርካ ሽግራት ትፈጥር እውን ቀጻሊ ብነንበይኑ ኩርናዓት ንሰምዖ ዘለና እዩ። ንዓና ዘገርመና ነገር ኣይኮነን። ምኽንያቱ ንሳቶም እውን ጠፈሹ እዮም። እቶም ናይ ደገ ሓይልታት ኣብ መንጎ ኤርትራን ኢትዮጵያን ህውከት ፈጢርካ ክትረብሕ ትኽእል ኢኻ ኢሎም ንመዋእል ክሰርሑ ዝጸንሑ ሓይልታት ሕጂ እውን ዓሪፎም ኢልና ንወስዶ ኣይንኽእልን ኢና። እዚ ሕጂ ኣብ ውሽጢ ዘሎ ዘቤታዊ ኩነታት፣ ኣብ ዞባና ዘሎ ኩነታት፣ ብዓለም ደረጃ ዘሎ ኩነታት፣ እቶም ኣብ ውሽጢ እዚ መስርሕ እዚ ተዋሳእቲ ዝኾኑ ሓይልታት እንታይ ይረኣዮም፣ እንታይ ይገብሩ ኣለዉ? እዚ ጠፈሸ ጃንዳ ናይ ወያነ ጥራይ ኣይኮነን እቲ ጉዳይ። እዚኣቶም ጠፈሹ ሓይልታት መሲልዎም ነዚ ኲናት ከቃውስዎ ዝጸንሑ፣ ሕጂ ሰላም፣ ርግኣት፣ ምሕዝነት መጺኡ ባህ ኢልዎም ደቂሶም ክሓድሩ እዮም ኢልና ክንጽበ ኣይንኽእልን ኢና። ሕጂ ድምር ናይ ከምዚኦም ዝኣመሰሉ ነዳያን ሸርሕታት እንታይ ጽልዋ ከምጽእ ይኽእል? ብጀካ እዚ ካልኦት ናይ ዞባ ሓይልታት ኣለዉ፣ ናይ ሽበራ ሓይልታት ኣሎ። ዝተፈላለየ የርብሓኒ ኢሉ ኣብ መንጎ ህዝብታት ከጣቑስ ዝፍትን፣ ኣብ መንጎ ሃገራት ከጣቑስ ዝፍትን ሓይልታት እውን ኣሎ። እዚ ከምዚ ዝኣመሰለ ኩነታት እናሃለዎ እንከሎ፣ ንሕና ምሕዝነት እናሓየልና፣ ናይ ኣረዳድኣና ምቅርራብ እናሰራሕናሉ እጃምና ከነበርክት ኣለና። ብኸምኡ ኢና ንሰርሕ ጸኒሕና። ሕጂ ዓመትን ፈረቓን እንታይ እዩ ግዴታና? እንታይ ከ ክንገብር ክንክእል ኣለና? ከመይ ጌርና ንሪኦ ነቲ ናይ ውሽጢ ኩነታት እንድሕር ኢልና፣ ኣነ ካብ ዝኾነ ካልእ ዘሰክፍ ኩነታት ኣብ ውሽጢ ኢትዮጵያ ዘሎ ኩነታት እዩ እቲ ዝያዳ ዘሰክፍ። ምኽንያቱ ሰለል ኢሉ ዝኸይድ ነገር ኣይኮነን። ንዕኡ ክቕልብስ ወይ ሪቨርስ ክገብር ዝደሊ ናይ ውሽጢ ሓይልታትን ናይ ግዳም ሓይልታትን ኣሎ። ኣብ ኣተኣላልዩ ዝህሉ ብልሓት ወሳኒ እዩ። ናይ ግዳም ረቋሒታት እውን ቀሊል ኣበርክቶ ኣይኮነን ዘለዎም። ኣብ ውሽጢ ዘሎ ዘይምርዳእታ። ምኽንያቱ እቲ ዝዓበየ ስክፍታ እንታይ እዩ? ጽልኢ ክትኩስኩስ ቀሊል እዩ። ፍቕሪ ክትፈጥር፣ ሰላም ክትፈጥር፣ ምርግጋእ ክትፈጥር ግን ዝኸበደ እዩ። ሕጂ እቲ ጽልኢ ምስ ተኾስኮሰ፣ ምስ ሰረተ፣ ምሒኻ ኣውጺኻ ክትቅይሮ ዘሎ ጸገም ኣዝዩ ከቢድ። እዚ ሕጂ ንሪኦ ዘለና ኤትኒካዊ ስምዒታት፣ ኤትኒካዊ ምትፍናን፣ ኤትኒካዊ ምቅትታል ክሳብ ከምዚ ደረጃ ሰሪቱ ብኸመይ ክትቅይሮ ትኽእል? ብሓንቲ ከኒና፣ ብሓንቲ መድሃኒት ክትቅይሮ ዝከኣል ነገር ኣይኮነን። ሕጂ እቲ ዳሜጅ ወይ ድማ እቲ ዕንወት ተገብረ ቀሊል ስለ ዘይኮነ፣ ንዕኡ ክግበር ዘለዎ ፍወሳ ክሳብ ክንደይ ከቢድ ምዃኑ ካብ ኣእምሮና ከነውጽኦ የብልናን። እዚ ማለት፣ እቲ ብድሆታት ሓደ ብሓደ ኣረጋጊጽና ፈሊጥና እንታይ ክንገብር ከም ዝግብኣና ከኣ መደባትና ከነጻፍፍ ስለ ዝሕግዘና እዩ። ኣቃሊልና ፍኩስ ኣቢልና እንድሕር ርኢናዮ ግዴታና እውን ክንፈልጥ ኣይንኽእልን ኢና። እንታይ የድልየና፣ እንታይ ዓቕምታት ከነዋህልል ኣለና፣ ነቲ መኸተ ከነሐይሎ ምእንቲ ዳርጋ ኣብ ዝተረኽበ ግዜ እንመኻኸረሉ ጉዳይ እዩ። ሓደሽቲ ሓደሽቲ ምዕባሌታት መጹ። ንሕና ናይ ነብስና ድልየት ጥራይ ዘይኮነ፣ ናይ ተጻባእትና ድልየት ስለ ዝውስኖ ኣከያይዳና፣ ነቲ ተጻብኦታት መልክዕ እናቐየረ ዝመጽእ፣ ዝተፈላለየ ጣቋ እናተጠቕመ መመሊሱ ክዘርግ ዝደሊ ሓይልታት ዝገብሮ እውን ውሑድ ኣይኮነን። ዳርጋ ዓመትን ፈረቓንሲ ቅድሚኡ ዘይነበረ ብዙሕ ዘስተብሃልናሉ ሓድሽ ሓድሽ ጣቋታት ኣሎ። እዚታት ዕላምኡ ርጉጽ ኮይኑ፣ ኣብቲ ዝፈጥሮ ምድንጋራት ኣናኢስካ ዝረአ ኣይኮነን። ከተባእስ፣ ከተፋናትት፣ ዘይኮነ ምኽንያታት እናምጻእካ ከተዳኽም፣ እዚ ማለት ኣሰናብደና ወይ የሰክፈና ወይ ናህና ናይ ምሕዝነት ጽምዶ የዳኽም ኢልና ኣይንሓስብን። መመሊሱ የሐይለና ንዓና። መመሊሱ ስለ ዘሐይለና ኣናብባና ብልክዕ ነቲ ኣብ ኢትዮጵያ ዘሎ ኩነታት ናበይ ገጹ እዩ ዝኸይድ፣ እንታይ ይግበር ከኣል፣ እዚ ሕጂ ኣብዚ ዓመት እዚ ክመጽእ እዩ ዝበሃል ዘሎ ምዕባሌታት፣ ስምብራት ወይ ኣሰር ናይቲ ኤትኒካዊ ምትፍናን ክሳብ ክንደይ ሃስያ ገይሩ ምፍላጥ ጥራይ ዘይኮነ፣ ኣብ ክመጹ ዝኽእሉ ምዕባሌታት ክሳብ ክንደይ ክግስግስ ይኽእል፣ እቲ ጽቡቕ ድልየት ናይ ብሓቂ ኣብ ዓመት፣ ኣብ 2 ዓመት፣ ኣብ 3 ዓመት ክመጽእ ይኽእል ድዩ? እቲ ውሽጣዊ ኩነታት በዚ ንዓና ዝረኣየና ዘሎ ኣይገርመናን ክንብል ንኽእል ኢና፣ ሓድሽ እውን ኣይኮነን ክንብል ንኽእል ኢና፣ ግን ብጣዕሚ ከቢድ። ስለዚ እዚ እውን ናቶም ስራሕ እዩ። ንሳቶም ድላዮም ግበሩ፣ ንሕና ኣእዳውና ኣጣሚርና ክንሪኦ ኢና ኢልና ዘይንገድፎ ጉዳይ ስለ ዝኾነ፣ ኣተኩሮና ኣብዚ ክገልጾ ዝጸናሕኩ ኣከያይዳ ኣዝቢሉ እዩ። ማለት፣ ብዙሕ ፈጺምና፣ ብዙሕ ዓሚምና ኢና ብዝሓለፈ ዓመት መንፈቕን ክበሃል ኣይከኣልን። ግን እቲ ቀዳማይ ተልእኾ ንዝኾነ ቅልበሳ፣ ንዝኾነ ምሕንኳል፣ ዝኾነ ምዕንቃፍ ንዕኡ ክንኣሊ እሞ እቲ መገዲ ክጸጺ ምእንቲ ኢና ክንሰርሕ ጸኒሕና። ኩሉ ኣጽሪናዮ ኢና። ጉዕዞ ሕጂ ዋላ ዓቐበት እውን እንከዶ ኢና ጥራይ ዘይኮነ፣ እቲ ምጽጻይ ንገዛእ ርእሱ ኣብ ፋልማይ መስርሑ ኣሎ ኢልና ክንሓስብ ክንክእል ኣለና። እዚ ምናልባሽ ካልእ ዝተፈላለየ ኣጋጣሚታት ብሰፊሑ ክግለጽ ዘለዎ፣ ምኽንያቱ ኣብ መወዳእታ ነቲ ክውን ኩነታት ህዝቢ ክሪኦ ክኽእል ኣለዎ፣ ክፈልጦ ክኽእል ኣለዎ፣ ክርድኦ ክኽእል ኣለዎ፣ ንቕሓቱ ሓፍ ከብል ክኽእል ኣለዎ፣ ማዕሪኡ ኸኣ ሓላፍነቱ ክስከም ክኽእል ኣለዎ። ስለዚ እዚ ኩነታትና ብተደጋጋሚ ብተደጋጋሚ ህዝቢ ብዕምቆት ከም ዝርድኦን ሓላፍነቱ ከም ዘልዕልን ጌርና ክንሰርሕ ስለ ዘለና፣ እዚ ሕጂ ብቃለ መሕትት ዝግለጽ ነገር ጫፍ እዩ ክበሃል ይከኣል። እቲ ብዕምቆት ክግለጽ ዘለዎ ግን ብደቂቕ እናተኸታተልካ፣ ደሓር ምስዚ ሕጂ ዘሎ ሓበሬታ ቴክኖሎጂ፣ ዘሎ ሶሻል ሚድያ፣ ቀጻሊ ዝግበር ምድንጋራት፣ ነቲ ህዝቢ እውን ከም ዘይነቅሕ፣ ከም ዘይፈልጥ፣ ሓላፍነቱ ከም ዘየልዕል ምግባር፣ መመሊስካ ሓዊ ሓዊ ምእጓድ፣ ምትፍናንን ምንቋትን ጥራይ ዝሰርሕ ሓይልታት እውን ስለ ዘሎ፣ ብኡ መጠን ንዓና መረዳእታ ምዕሟቕ ጥራይ ዘይኮነ፣ ድልውነትና እውን ዘተኣማምን ክንገብሮ ምእንቲ፣ ናይ ህዝቢ ንቕሓት ኩሉ ምእንቲ፣ እቲ ኣብ ቅድሜና ዘሎ ብድሆታት ንግቡእ ክንሪኦ ክንርድኦ ክንገልጾ ስለ ዘለና፣ ኣነ ሕጂ መእተዊ ክዛረብ እኽእል እየ። ብሰፊሕ ግን ሓደ ብሓደ፣ ጉዳይ ብጉዳይ፣ ጉዳይ ብጉዳይ፣ ሰዓት ብሰዓት ምክትታል እናተገብረሉ፣ መጻኢ ጉዕዞታትና ክዕንቅፉ ዝኽእሉ ወይ ብድሆታት ኢልና ንሰምዮም እንታይ እንታይ እዮም፣ ከመይ ጌርና ንገጥሞም፣ ንዓታቶም ክንፈልጥ እውን ግድን ስለ ዝኾነ፣ እዚ ሕጂ ከም ኣተኩሮ ኣብ ምሕዝነትን ኣብ ምትሕግጋዝን ሒዝናዮ ዘለና መስመር ከነሐይሎ ክንክእል ኣለና። ሓደ ሓደ ዘሰክፉ ኩነታት ክንርኢ ንኽእል ኢና፣ ግን ብኡ መኣዝንና ክንቅይር ወይ ድማ ተሰናቢድና ናብ ካልእ ዘኽይድ ምኽንያት የብልናን። ካብ ቀደሙ ቀሊል ኣይኮነን። እዚ ዝተገብረ ዕንወት፣ እዚ ዝጠፍአ ዕድል፣ ዝተፈጥረ ክሳራ ንዕኡ ክትቅይር ቀሊል ስራሕ ስለ ዘይኮነ፣ ብዝሓየል ዓጢቕና ክንገጥሞ ከም ዘለና ምፍላጥ ኣገዳሲ እዩ። ዘይደክም ዘይጎድም በዓል ሕድሪ በሊሕ ጉራዴ፣ ኣይትተሓለል ነቲ ዕሱብ ዘፍታም ምባል ድማ ዝለመደ። ህዝቢ ኤርትራ ኣብ ዝሓለፈ 80 ዓመታት ብመግዛእትን ሸርሕታትን እኳ እንተተዳኸ፣ ኣብ መትከሉ ገጥ ስለ ዝበለ፣ እንሆ ከም ወርቂ ብሓዊ ተፈቲኑ፣ ክንደይ ሸርሕታት ክሰግርን ንገዚፍ ኣጽዋር፣ ገዚፍ ሰራዊት፣ ከምኡውን ንገዚፍ ተንኮላትን ጣልቃታትን ሃገራት ምዕራብን ከደምቶም ስርዓታትን በብእዋኑ ምስ ጋዕ ገልጠሞም ስዒርዎም እዩ። እቲ ዓወት ናይ ህዝቢ ኤርትራ ሓንሳብን ዝተደረተን ዘይኮነስ፣ ቀጻልነት ዘለዎን እዩ። እዚ ግን ካብ ምንታይ እዩ? ስለምንታይ እዩ መንግስትን ህዝብን ኤርትራ ኩሉ ግዜ ንናይ ቀረባን ርሑቕን ጸላእቶም ዝስዕሩ? ስለምንታይ እዩኸ ኩሉ ግዜ ዝዕወቱ? ሓደ ምኽንያትን ሚስጥርን ግድን ክህሉ ኣለዎ። እቲ ሚስጥርን ምኽንያትን ኣብ ውሽጥና ክንሕዞን ኩሉ ግዜ ክንሕብሕቦን ዝግብኣናን ብሕቡእ ክንዕቅቦ ዘለናን እኳ እንተኾነ፣ ፕሬዚደንት ኢሳያስ ኣፈወርቂ ግን እቲ ምኽንያት ዳሕዲሕዎ ኣሎ። ካብ ልሳኑ ንስምዓዮ። መዋእል ኣሕሊፈሉ ከለኹ መመሊሱ ዘገርም ነገር እዩ። ምኽንያቱ ምስ ካልእ ኣነጻጺርካ ክትሪኦ ትኽእል። ምስዚ ኩሉ ምፍትታንን ምስዚ ኩሉ ተጻብኦን ከመይ ኢሉ ክሓልፎ ክኢሉ፣ ስለ ዘለናዮ ኣብ ውሽጢ ስለ እንሪኦ ኣቃሊልና ከነብሎ ንኽእል። ግን ፍንትት ኢልካ ማዕዲኻ ክትሪኦ እንድሕሪ ኣቢልካ፣ ኣንጻር እቲ ህዝቢ ዝቐንዐ ውዲት ወይ ሸርሕታት ወይ ዝተኻየደ ተጻብኦታት ደሚርካ እንተርኢኻዮ፣ ካልእ ህዝቢ ክጻወሮ ምኸኣለ ዶ የብለካ ሓደ ሓደ እዋን። ንኒሕ ወይ ንሓበን ዘይኮነ፣ ክብደት ናይቲ ዝነበረ ቀሊል ኣይኮነን። ቀጻሊ እውን ዘሎ ማለት እዩ። ኣብዚ ሕጂ 20 ዓመታት ተጻብኦ ነይሩ እሞ፣ ድሕሪ 20 ዓመታት ከምዚ ዝኣመሰለ ለውጢ መጺኡ እንድሕር ኢልና፣ ኣብ ውሽጢ ዳይናሚክስ ናይቲ ሰዓት ብሰዓት፣ ግዜ ብግዜ፣ ብዓይነት ናይ መኸተታት እውን ነንበይኑ ሂብካ ከተንብቦ እትኽእል ናይ ተጻዋርነት ሓይሊ ብተመክሮ ዝመጸ እዩ፣ ብታሪኽ ዝመጸ እዩ ኢልና ከነመኽንዮ ንኽእል ኢና። ምኽንያቱ ሓዊ ንሓጺን የትብዖ ከም ዝበሃል፣ ካብ ድሕሪ ካልኣይ ኲናት ዓለም ጀሚሩ ኩሉ ዓይነት ፈተነታት ሓሊፉ ኢልና ንዛረብ። ንኣብነት ኣብቲ መሳርዕ ናይ ምስጣም ማለት እዩ። ውህደት ሓድነት ናይቲ ህዝቢ ከመይ ኢሉ ዝመጸ ኢልና እንድሕር ክንዛረብ ኮይና፣ ንድሕሪት ተመሊስና ንኣብነት ንርኢ። ድሕሪ ካልኣይ ኲናት ዓለም ኤርትራ ረብሓና ኣይተገልግልን እያ ስለ እተባህለ፣ መጀመርያ ከም ዒላማ ወይ ታርጌት ተወስደ እቲ ህዝቢ እዩ። ስለዚ ንዕኡ ተጨባጢ ክትገብሮ እንድሕር ኮንካ፣ ነቲ ዒላማ ማለት ናይ ምስፍሕፋሕ፣ ናይ ምግባት፣ ነቲ ህዝቢ ከተዳኽሞ ክትክእል ኣለካ። ክንደይ ናይ ምክፍፋል ፖለቲካ ርኢና። ኣብ ናይ መግዛእቲ እንግሊዝ ዝነበረ ድሕሪ ኣስተባሂልናዮ፣ ከመይ ጌርካ ነቲ ህዝቢ ትመቓቕሎ? ከመይ ጌርካ ነቲ ህዝቢ ነንበይኖም መሳርዕ ተብሎ? ንዕኡ ሰጊርዎ ከይዱ። ካብኡ እተቐስመ ትምህርቲ ሓይሊ ሂብዎ ማለት እዩ። ድሕሪኡ ዋላ ኣብቲ ናይ ሓርነታዊ ቃልሲ ዝረኤናዮ ናይ ምክፍፋል ፖለቲካ፣ ናይ ቀቢላ፣ ናይ እተፈላለየ ካልእ፣ ንዕኡ እውን ሰጊርናዮ ከይድና። ሰጊርናዮ ክንከይድ ከለና፣ ሓድሕድ ኲናት ኣበይ ነይሩ፣ ከመይ ነይሩ፣ ስለምንታይ ሓድሕድ ኲናት ነይሩ፣ ክፍልታት ከመይ ነይሩ፣ ካልእ ከመይ ጌርና ሰጊርናዮ እንድሕር ኢልና፣ እሱ ዝተሰግረን ካብኡ እተዋህለለ ተመክሮን ቀሊል ነገር ኣይኮነን። እዚ ሕጂ ንገዛእ ርእሱ ነቲ ህዝቢ ኣሐይልዎ። ንእተፈላለየ ናይ ደገ ሸርሕታት፣ ናይ ምክፍፋል፣ ናይ ምትፍናን ፖለቲካታት ብቐሊል ክርድኦ ሓጊዝዎ። ምኽንያቱ ብተመክሮ ስለ ዝሓለፈ። ብኣካል መጺና እንተርኢናዮ፣ ምናልባት ወተሃደራዊ ታሪኽ ናይቲ ህዝቢ ናይ ቀደም ናይ መበል 19 ክፍለ ዘመን ኢልና ክንዛረብ ንኽእል፣ ኣብ እተፈላለየ ናይ መግዛእቲ እዋን ዝነበረ ኩነታት ኢልና ንዛረብ ንኽእል። ግን ኣብ ናይ ሓርነት ቃልሲ ብጀካ እቲ ኣብ ናይ ዘመነ ስርዓት ሃይለ ስላሴ ዝነበረ ብግዳም ዝድረኽ ብናት ዝግደፍ ዝነበረ ሓይልታት፣ እቲ ዝለዓለ ጫፍ ናይ ወተሃደራዊ መኸተ ምናልባት ኣብ ናይ ደርግ ግዜ ኢልና ክንዛረብ ንኽእል። ብኣሃዛት ኣብቲ እዋን ናይ ደርጊ ሰራዊት ናይ ደርጊ 400,000 በጺሑ ነይሩ ይበሃል። ሕጂ ነቲ ምዕሪት ክትሪኦ ከለኻ፣ እቲ ኢኩዌዥን ማለት ብናይ ግዜ መለክዒታት እውን ተሪኢኻዮ፣ ኣብ ውሽጢ ተወሰነ ዓመታት ነቲ ምዕሪት ክትቅይሮ ምኽኣል፣ ነቲ ኢኩዌዥን ክትቅይሮ ክትክእል ኣለካ። ሕጂ ኣብ መንጎ ብዙሕን ውሑድን፣ ኣብ መንጎ ገጂፍ ዝዓጠቐን ዕጥቂ ዘይብሉን፣ ኣብ መንጎ ኣብ ጸቢብ ቦታ ዘሎን ኣብ ገፊሕ ቦታ ዘሎን፣ ኣብ መንጎ ናይ ደገ ዘራያት ዘለዎን ዘራይ ዘይብሉን ህዝብታት ዝነበረ ምዕሪት ብኸመይ ክቕየር ተኻኢሉ እንድሕር ኢልካ፣ ሰዓት ብሰዓት፣ መዓልቲ ብመዓልቲ፣ እንተላይ እዚ ናይ ፈንቅል ስርሒት ኢልና ንዛረበሉ ይኹን ካልእ ስርሒታት ተሪረ፣ ኣብ መድረኻት፣ ወራራት፣ ሓደ ብሓደ እቲ ሚዛን ናይ ሓይልታት ተቐይሩ፣ ኣብኡ እተቐስመ ተመክሮ ናይቲ ህዝቢ ጸወታ ኣይኮነን። ኣብ ልዕሊ ህዝቢ ዝተፈጸመ ግፍዒ መወዳእታ ዘይብሉ እዩ። እዚ ንገዛእ ርእሱ ነቲ ህዝቢ ኣትሪርዎ። እዚ ምናልባት ታሪኽ እዩ፣ ድሕረ ባይታ ኢልና ንዛረብ ንኽእል። ኣብ ውሽጢ ዝሓለፈ 20 ዓመታት ግን እቲ ዝኸፍአ ውዲት ዘለዎ፣ ዘራያት ዝበዝሕዎ፣ ነቲ ህዝብን ሰላሙን ዝዘረገ፣ ዕድላቱ ዘኽሰረ፣ ካብዚ ድሕሪ ናጽነት ዝመጸ ተጻብኦታት ካብኡ ዝኸፍእ ኣይረኤናን። ህዝቢ ከመይ ገይሩ ተጻዊርዎ? ፍልሰት፣ ምብትታን ናይ ውሽጢ፣ ሃሱሳት፣ ማእለያ ዘይብሉ ናይ ግዳም ሸርሕታት እናተኻየደ ከሎ፣ ምስቲ ውሁብ ዝተኸስበ ተመክሮ ምናልባት ቀሊል እዩ ነይሩ፣ ነቲ ህዝቢ ኣየጸግሞን ኢልና ንሓስብ ንኽእል ስለ ዝነበርናዮ ውሽጢ እውን። ኣብ መወዳእታ ነዚ ትማሊ እተፈጸመ ፍጻሜታት፣ ህዝቢ ኤርትራ ገጥ ኢሉ ኣብ መትከሉ፣ ልኡላውነቱ፣ ሓርነቱ፣ ናጽነቱ ተዘይምክት፣ እዚ ትማሊ ዝረኣናዮ ለውጢ ምመጸ ነይሩ ድዩ? ብዝኾነ ይኹን ምልክዕ ዝኾነ ሰብ ክዛረብ ይኽእል እዩ፣ ግን ዘይሩ ዘይሩ እቲ ሞሳ ናብ መን ክምለስ ኣለዎ? ናብቲ ህዝቢ እዩ ዝምለስ። ናይ ዕጥቂ፣ ናይ ንቕሓት፣ ናይ ኣወዳድባ፣ ካልእ እተፈላለየ መቑሒታት ክንጠቅስ ንኽእል፣ ግን ሬዚልየንስ፣ ትሪ ናይቲ ህዝቢ ብፍሉይነት፣ ባዮሎጂያዊ ፍሉይነት ኣይብልን፣ ኣነ ከምኡ ክኸውን ኣይክእልን እዩ። ሕብረተሰባት ባህሊ እናዋህለሉ፣ ተመክሮ እናዋህለሉ፣ ትምህርቲ እናተማህሩ፣ ውህደቶም እናሓየሉ ክኸዱ ከለዉ ናይ ብሓቂ ሃገር ምህናጽ ወይ ኔሽን ቢልዲንግ ማለት ንሱ እዩ። ስለዚ ኣነ ክንየተሉ ይግብኣናን እዩ፣ ግን እቲ ሓቂ ሓቂ ስለ ዝኾነ፣ እዚ ኣብ ሓደ ጸቢብ ቦታ፣ ኣብ ሓደ ኣዝዩ ኣገዳሲ ጂኦፖለቲካዊ ቦትኡ ሓያል ዝኾነ ጂኦግራፍ፣ ኣብኡ ዝነብር ህዝቢ፣ እዚ ተመክሮ እዚ ሓሊፉ 80 ዓመታት ኣብዚ በጺሑ ክንብል ከለና፣ ናይ ብሓቂ ቀሊል መወዳድርቲ ዘለዎ ኣይኮነን። ዜርና ዜርና እንተርኢናዮ፣ ውህደት ናይቲ ህዝቢ፣ ንቕሓት ናይቲ ህዝቢ፣ ሓይሉ፣ መኸትኡ፣ ድምር ውጽኢት ናይቶም ዝነበሩ ምዕባለታት እዩ። ንሱ ተመሊሱ ንድሕሪት ነቶም ዘጋጠሙ ዝነበሩ ብድሆታት ክምክት ምኽኣሉ ከገርም ኣይኽእልን፣ ግን ናይ ብሓቂ ቅያ እዩ ኢልና ንዛረብ ንኽእል። እዚ ሕጂ ምስ ከባቢና ኣነጻጺርና እንተርኢናዮ፣ ናይ ሱዳን ክንዛረብ ንኽእል ኢና፣ ናይ ኢትዮጵያ መጺና ንዛረብ ንኽእል፣ ናይ ሶማል መጺና ክንዛረብ ንኽእል። ኩልና ሓደ ህዝቢ እኮ ኢና፣ ህዝብታት ኢና ኩልና፣ ኣብ ሓደ ጂኦግራፍ፣ ኣብ ሓደ ከባቢ ዘለና፣ ብዙሕ ነገር ዘገርም ፍልልይ ይብልናን። ኣብ መወዳእታ ግን ስለምንታይ ኣብ ህዝቢ ኤርትራ ክሳብ ክንድዚ ዝኣክል ተጽዕኖ፣ ክሳብ ክንድዚ ዝኣክል ውዲት ሸርሒ እናተኻየደሉ ከሎ መኪቱ? ዝተፈላለየ ሽበራታት ኣብዚ 20 30 ዓመታት ብፍላይ ብዝተፈላለየ ጥሩፍ ኣተሓሳስባታት ናይቲ ህዝቢ ውህደት ንምዝራግ፣ መሳርዑ ንምድኻም ዘይተፈተነ ነገር የለን። ስለምንታይ ከምኡ ክንሰግሮ ክኢልና? ዜርካ ዜርካ ሓይሊ ናይቲ ህዝቢ እዩ። ሓይሊ ናይቲ ህዝቢ ኸዓ ኪዩሙሌቲቭ ናይ ታሪኽ ውህለላ ናይ ተመክሮ ስለ ዝኾነ ክዕቀብ ዘለዎ ባህሊ እዩ። ብዝኾነ ይኹን ሓድሽ ተጻብኦ እውን እዚ ሕጂ ኣቐዲመ ክዛረበሉ ዝጸናሕኩ ዝኸብደና ነገር ኣሎ ኢለ ኣነ ክሓስብ ኣይኽእልን። ምኽንያቱ ናይቲ ህዝቢ ሓይሊ እዩ መወዳእታ። እሱ ክዕቀብ ዘለዎ እዩ። ሎሚ፣ ጽባሕ፣ ድሕሪ ጽባሕ ሓድሽ ወለዶታት ብጀካ እዚ ባህሊ እዚ ካልእ ዝኾነ ባህሊ ሃብቲ ኣሎ ክበሃል ኣይከኣልን። ጸጋ ናይቲ ሃገር፣ ናይቲ ህዝቢ ንቕሓት፣ ናቱ ሓይሊ፣ ናቱ ናይ መኸተ ድልውነት ስለ ዝኾነ ናይ ቁጠባ ብድሆታት ኣሎ ክስገር ይከኣል እዩ። ናይ ድሕነት ብድሆታት ኣሎ ክስገር ይከኣል እዩ። ካልእ ዝተፈላለየ ብድሆታት ኣሎ ክስገር ይኽእል እዩ። ዜርካ ዜርካ ንመን ኣሚንካ ተኢሎምኻ ናይቲ ህዝቢ ሓይሊ እዩ። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍታም ምባል ድማ ዝለመደ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምናዮ ኣለና። ስለ ምክትታልኩም እናመስገና፣ ነዚ ትሕዝቶ እዚ ናብ ኩሉ ኤርትራዊ ምእንቲ ክባጻሕን ክፈልጦን፣ ብወገንኩም ሳብስክራይብ፣ ሼርን ላይክን ብምግባር ምትሕብባርኩም ክዓብን ንስራሕና ክትሕግዙን እናተላበና ድማ፣ ትሕዝቶና በዛ ትስዕብ ደርፊ ንዛዝሞ ኣለና። ንኹላትና ኣብ ዘዘለናዮ ሰላምን ራህዋን የውርደልና። ዓወት ንሓፋሽ። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍታም ምባል ድማ ዝለመደ። ወሰን ኣብሎም ዶብ ክሳገሩ ዘይኣመነ ሻሙ ከቡር ዓለም ኣልብሶ ሕፍረት እቶም ጸማማት ዘይመሃሩ ወሰን ኣብሎም ዶብ ክሳገሩ ወሰን ወሰን።